ደርፊ፣ ትልሂት፣ መሳርሒ ሙዚቃ ኣካል ህይወት ወዲ ሰብ እዩ። ክንዲ ዝኾነ ኸኣ መንእሰያትና ኣብዚ ዓውዲ ዘለዎም ሕቡእ ክእለት ከውጽኡ ኣብ ውድድር ሽንግርዋ ኣካዳሚ መጺኦም ሞያኦም ከማዕብሉ፣ ትምህርትን ምኽርን ክወስዱ፣ ከምኡ እውን ደረጃኦም ክፈልጡ፣ ብቕዓቶም ከረጋግጹ ዝወዳደሩ ዘለዉ። ሰላምታ ኣይረሳዕኩን። ከመይ ቀኒኹም ዝኸበርኩም ተዓዘብቲ መደብ ሽንግርዋ ኣካዳሚ? ውድድርና ከምዚ ትርእይዎ ዘለኹም ኣብ ካልኣይ መድረኽ ኢና ዘለና። ናይ ሎሚ ውድድር ኣብ ዞባ ማእከል ካብ ዝተኻየደ ውድድር እዩ ክኸውን። ንምሉእ ትሕዝቶ ናብቲ ውድድር ከሰጋግረኩም እየ። ሰናይ ምክትታል። ሓራይ ዲያኑ ቦታኦም ሒዞም ኣለዉ። ሕጂ ውድድርና ክንጅምር ኢና። ንተወዳደርቲ ጽቡቕ ዕድል፣ ሰናይ ምክትታል። ሳሙኤል ተኸስተ ሃብተ እበሃል። ኣዳልያ ዘለኹ ደርፊ ናይ የማነ ገብረሚካኤል ባርያ፣ ከመለኺ ዝናፍቐኪ ፍቕረይ። ከመለኺ ዝናፍቐኪ ፍቕረይ፣ ኣበለኺ ዝናፍቐኪ ፍቕረይ፣ እኽሊ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርእሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ በብሓደ፣ ይሓልፈለይ ተባልኩስ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ ጽላል ኣውሊዕ ጽላል ዓባይ ዳዕሮ። ሓሳበይ መዕረፊ ሲነሉ ቦታ፣ ንኹናት ፍቕርኽስ ኣይርከቦን ዋልታ። ካብቲ ደርፊ ይሓይሽ እምበር ክጅምር ከለኻ ቁሩብ ናይ ዘይምብርባር ምልክት ይስማዕ ጸኒሑ። ዝዓበየ ኸኣ ጎሮኻ ክትቋጸሮ ኣብ መንጎ ዝተፈላለየ ድምጽታት ትወጻካ ኣሎ። ሕጂ ተቋጺርካ እታ ልክዕ ደርፊ ልክዕ ክትደርፍ እየ ዝላቦ ማለት እዩ። ንኣሽቱ ስክፍታታት ዘለዋ እቲ ሓንቲ እቲ ቴምፖ እቲ ግዜ ንኣሽቱ ንኣሽቱ ነገራት ኣለዋ ትኣትወን ዘለኻ። ካልእ ኣብቲ ምውዳእ ናይቲ ደርፊ ወይ ምስግጋር ናይ ቅኒት ምጉዳላት እውን ኣሎ። ብሓፈሽኡ ግን ክሪኦ ከለኹ እቲ ብርትዐ ናይቲ ድምፂ ይኹን እቲ ናይ ምስትንፋስካ ክእለት ይኹን ፅቡቕ። ኣብቲ ኣዝዩ ዓው ዝብል እቲ ዲስታንስ ካብ ኣፍካ ክንደይ ተርሕቆ ገለ ቁሩብ ተሰራሕካሉ ጽቡቕ እዩ። ረባሺ ከይከውን ወይ እዝንኻ ዝወቅዕ ከይከውን ኣብኡ ክትሰርሕ ላበወካ። ካልእ እቲ ቀጻሊ እቲ ቪብራቶ ንብሎ ቫይብሬሽን ኣብቲ ድምጽኻ ዘሎ ቅልጡፍ ቫይብሬሽን ንሱ ገለ ብልሓት ጌርካ ተዝእለ ጽቡቕ ነይሩ። ዝተፈላለየ ዓይነት ቫይብሬሽን እንድዩ ዘሎ። እቲ ቅልጡፍ ንብሎ ቫይብሬሽን ግን ጥዑም ኣይኮነን። ኣቐኒልና። ሕራይ፣ ሽመይ ናሆም ገብረ ማርያም ይበሃል። ካብ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ዓዲ ቀይሕ። መወዳደሪ ደርፈይ ድማ ናይ ተመስገን ገብረስላሰ ጣኒቆ ኮይና ተጣዒሱ ትብል። ንዑዳ ኪዱ ምለስዎ ልባ፣ ካልእ ከይጠመተ ከይገዓዘ ቀልባ፣ በጃኺ በልዋ። ታይ ክኾና ኢሉ ተበዝሐ ዘረባ፣ በደለይ ሰቢሑ ምስ ኣዕበሮ ልባ፣ ነዚ እኳ ሳኾይና። ሓራስ ነብሪያ ትጥዕም ምስ ሓንሓነት፣ ከም ኣራዊትያ ትንድር ምስ ጨከነት፣ ኣይትምልኽንያ ሓንሳብ ተነኺሳ፣ በዲለያ እየ ጓህሎ ናብ ከርሳ ግን በልዋ እታ በልዋ እስከ በልዋ። ተጣዒሱ፣ ተጣዒሱ፣ ተጣዒሱ መሲሉ ዘይንሱ ተጣዒሱ። ዋይ፣ ኣሄ፣ ንዓይ ናሆም ፍጹም፣ ፍጹም ኣይፈተኽዎን ዘቕረብካዮ ስራሕ። ሓደ፣ እቲ ደርፊ ምሳኻ ከይድ ድዩ ኣይከይድን? ሓደ ቀዳማይ ሕቶ ኣብ ሓንጎለይ ዝመጸኒ ዘሎ። ካልኣይ፣ እቲ ዓቐን ናይቲ ሜጀር ልክዕ ዲኻ ረኺብካዮ ረኺብካዮን? ሳልሳይ፣ እቲ ሜሎዲ ብግቡእ ኣየጽናዕኻዮን። ልክዕ እቲ ቶን ኣብ ልክዕ ቦትኡ ኣይትረኽቦን ኣለኻ። ጽቡቕ ኣየቕረብካን። እንኳዕ ንኻልኣይ ግዜ ናብ ካልኣይ መድረኽ ገጽ ንገጽ ኣረኣየና። ስመይ ብዕሎም ኣማረ እበሃል። ጉጅለ ባህሊ ቀይሕ ባሕሪ ሜካ 74። ንሕጂ ቀሪበያ መጽየ ዘለኹ ደርፊ ህድሞና ናይ ድምጻዊ ኣብራር ዑስማን ኣብ መፋርቕ 80ታት ዝደረፋ እያ። ንካብ 40ታት ክሳብ 60ታት ዝነበረ ሃዋህው ናይ ኤርትራ ከኣ ትድህስስ። ህድሞና፣ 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 ነባሪት ሓወልቲ ታሪኽ ዘጽንሓልና። ኣእማን ተዋኸሊሉ፣ ዓንድታት ተቖርጸ፣ ሰርወ ተመልሚሉ፣ ክጉነኽ ምስ መጸ፣ ገመል ተጠርኒፉ፣ ሙሕጽ ምስ ነቐጸ፣ እምበኣር ክትህነጽ ምዕርግቲ ህድሞና፣ ሓቋፊት ናይ ስድራ ውሕስ መንነትና፣ ወፈራ ይቐጽል ብፍቕርን ስኒትን፣ ዋጋኣ ክቡር እዩ ጽባሕ ከይነስተንትን። Thank you. ኣብታ ከተቕርባ እንከለኻ እንታይ ይብል ሕጂ፣ ኣነ ኣብነት ብፍ፣ ትስ፣ ገለ ዝብል ኣብኡ ጥንቅቕ ክትብል፣ እቲ ማይክሮፎን ክትቋጸሮ ከይዕብለለካ፣ ኣብ መንጎ ክትደርፍ ከለኻ ዓይነት ይኸደካ ነይሩ። ሕጂ እዚ ክትሰምዖ እንከለኻ ነቲ ተዓዛባይ ይርብሾ እዩ። ንዓኻ ምናልባት ኣይርድኣካን ይኸውን። ብሓፈሻ ክሪኦ እንከለኹ እቲ ኣቀራርባ ጽቡቕ እዩ። ስመይ ሰላም ኣብርሃም ይበሃል። ንውድድር ሒዘያ ቀሪበ ዘለኹ ደርፊ ናይ ኣልማዝ ዮሃንስ ናፊቐ እየ ትብል ማለት እዩ። ናፊቐ እየ፣ ኣነስ ናፊቐ እየ፣ ዘኪረ እየ፣ ኣነ ዘኪረ እየ፣ እቲ ዝፈትዎ ፍቕረይ ምስ ተፈልየ፣ ልበይ ስዒብዎ ምስ ተፈልየ። ናፊቐ እየ፣ ኣነስ ናፊቐ እየ፣ ዘኪረ እየ፣ ኣነ ዘኪረ እየ፣ እቲ ዝፈትዎ ፍቕረይ ምስ ተፈልየ፣ ልበይ ስዒብዎ ምስ ተፈልየ። ምጻኒ ኢለ ንኽይጽውዕ ተኣበኻ ግን ናብ መን ክጠርዕ ብሕሱም ፍቕሪ ኣምዑተይ ሓሪረ ምጻኒ ከበል ኣስፊሐ ዘርዚረ ልበይ ምሳኻዩ ኣይቆረጸን ተስፋ የብለይን ካልእ ካባኻ ሓለፋ። ጨኪንካለይ ዲኻ ብሓቂ ብሓቂ እናረኣኻኒ ኣሰርካ ይዝንቢ ለይቲ ይኹን ቀትሪ የተፍትፍ ይብህርር ፍጹም ኣይከኣልኩን ቀሲነ ክሓድር ናፍቖት። ናፍቖት በርቲዑኒ፣ ሲነሉ ዓቕሊ ፈጣሪ ሂቡኒ፣ ዘይኣርግ ዘይበሊ ኣንታ መድሕን ነፍሰይ፣ ብርሃን ናይ ዓይኒ ኣብ ዓለም ተለኻ ቀልጢፍካ ምጻኒ። ናፊቐ እየ ገለ ትብል ዘላ ኣብኡ ክትቅይሪ ከለኺ ናይ እስትንፋስ ጸገም ነይሩ። እዚ ናይ ማይክሮፎን ኣጠቓቕማ እውን ሓደ ካብቲ ናእሽቱ ጉድለታት ኮይኑ ረኺበዮ። ምኽንያቱ ኩሉ ሰብ ዝፈልጦ ዓው ክትብል ከለኻ ከመይ ጌርካ ንማይክሮፎንካ ዲስታንስ ትሕልወሉ፣ እዚ ካብቲ ናእሽቱ ናእሽቱ ጸገማት እዩ። ግን ካልእ ዝሓሸ ደርፊ ክትመርጺ ትኽእሊ ነይርኪ በቲ ዘለኪ ድምጺ ኢለ ይሓስብ። ሕራይ፣ ከመይ ሓዲርኩም? ስመይ ፊልሞን መልኣከ እበሃል። ካብ ኮለጅ ሕርሻ ሓመልማሎ። ተዳልየላ ዘለኹ ደርፊ ናይ ድምፃዊ ነፍስሄር የማነ ገብረሚካኤል ባርያ ከመይ ኣለኺ እያ ትብል። እዛ ደርፊ ኣብ 1990 ዝተደርፈት ኮይና፣ ሓንቲ ካብተን ዕላማታትና ዓወት ወይ ሞት ዘርእስታ ካሴት ዝዝርጋሕ እያ ማለት እዩ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽሊ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሕኒ ክጽብጽብ ብሓደ፣ ይሓልፈለይ ተበልኩስ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ ጽላል ኣውሊዕ ጽላል ዓባይ ዳዕሮ። ኣየድሃብክለይን ኣይረኸብኩን ዕድል፣ ሰላም እኳ ክብለኪ፣ ሰላም እኳ ክብለኪ፣ ንደቓይቕ ከዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? እቲ ድምፂ ኣሎ እንዲ ቦትኡ፣ ኣብኡ ብዙሕ ፀገማት የለን። እቲ ሽግር ኣብቲ ኣቃውማ፣ ኣጠቓቕማ መድረኽ፣ እቲ ድምፂ ሓደ ዓይነት ኮይኑ ለውጥታት ዘይምህላዉ፣ ኩሉ እዚ ተደማሚሩ ኣብ ምስልቻው ገፁ ይወስድ። ስለዚ ነቲ ዘሎ ድምፂ እቲ ቀመማት ዝግባእ ለውጥታት ጌርካ ኢኻ መሊስካ ክተፀባብቖ ዝግባኣካ። ስለዚ ብሓፈሽኡ እቲ ቀራርባ ደሓን እኳ ተኾነ፣ እዚ ነጥብታት እዚ ግን ክሕሰበሉ ግባእ ዝብል ኣረኣእያ ኣለኒ። ሽመይ ሮቤል ደበሰ ይበሃል። ሕዚ መፂእ ኣለኹ ደርፊ ከዓ ናይ ተኽለ ተስፋዝጊ ብስእነተይ ድዩ ትብል። ብስእነተይ ድዩ ዘይሰብ ተወሪለይ፣ ክሳብ ግዜ ሞተይ ገናዩ ዕድለይ፣ ገናዩ ዕድለይ። ይመስለኒ ነይሩ ፍቕርና ናብ ክልቴና፣ ዘይፈልጦ መጺኡኒ ዝፈላሊ ንዓና፣ ዘይፈልጦ መጺኡኒ ዝፈላሊ ንዓና። ለካስ ብጉርሖም እዮም መርሚሮም ስድራኺ፣ ንብረተይ ሓቲቶም እዮም ኣብዮምኺ፣ ብዘይጠቅም ረብሓ ንኻልእ ሂቦምኺ። ክጽመም ክጽመም ክጸንሕ ኣሎኒ፣ ድኽነት ሓሊፉ ሃብቲ ተርከበኒ፣ ሃብቲ ተርከበኒ። መጀመርያ ኣዝሒልካያ እታ ዜማ፣ ካልኣይ ቅኒት ብዙሕ ግዜ ወፂኻ። ሕጂ ክንሰምዕ እዝናሲ እንታይ ኢና ንደሊ? ከም ካልኣይ፣ እቲ ናይ ግዜ፣ ናይ ቴምፖ ተሰባቢሩ። ሕጂ እቲ ኣቀራርባ ዳርጋ ኣይተሓጎስኩን። ጽቡቕ ከም ትሰርሕ ንመጻኢ ርዱእ እዩ። እዛ ሕጂ ግን እዘን ክብለን ዝጸናሕኩ እየን። ስመይ ሜሮን ክፍለ እበሃል። ኣቕሪበያ ዘለኹ ደርፊ ናይ ነብስሄር ድምጻዊ ተኽለ ተስፋዝጊ ፍቕረይ ተለመን ትብል፣ ኣብ 1970ታት ዝተደርፈት ማለት እያ። ፍቕረይ ተለመኒ፣ ፍቕረይ ተለመኒ፣ ብሰንኪ ፍቕርኽስ ሞት ከይወስደኒ። ፍቕረይ ተለመኒ፣ ፍቕረይ ተለመኒ፣ ብሰንኪ ፍቕርኽስ ሞት ከይወስደኒ። ኣነ ብፍቕርኺ ተደዓቢደ፣ ንዓይ ጓኺ እዩ ንዓኺ ስንባደ፣ ንዝሰምዖ ሰብ ካብኡ ዝገደደ፣ ንዝሰምዖ ሰብ ካብኡ ዝገደደ። ብሰንሰለት ፍቕሪ ንዓይ ኣሲርክኒ፣ ልበይ ወሲድክያ ፍቐድ ከይበልክኒ፣ ይጽበይ ኣለኹ መልሲ ክመጸኒ፣ ይጽበይ ኣለኹስ መልሲ ክመጸኒ። ፍቕረይ ተለመኒ፣ ፍቕረይ ተለመኒ፣ ብሰንኪ ፍቕርኽስ ሞት ከይወስደኒ። ኣነ ብፍቕርኺ ካብ ተኣሰርኮ፣ ንዘይትኾንኒ ንዓኺ መረጽኮ፣ የሕልፎ ንበይነይ እናተሳቐኾ። ትገብርዮ ዘለኺ ጌጋዩ ናትኪ፣ ልበይ ምስ ወሰድኪ ፍቐድ እንከይበልኪ፣ ቅርጹ ንገርኒ ምትላል ገዲፍኪ፣ ቅርጹ ንገርኒ ምትላል ገዲፍኪ። ድሕርን ቅድምን ናይቶም ቃላት ተእትዎም ዝነበርካ ልክዕ ብኸምቲ ቀደም ንፈልጦ ኣይነበረን። ስለዚ ኩሉ ግዜ ናይ ካልእ ደርፊ ክንደርፍ ክንክእል ከለና ነቲ ክብሪ ናይቲ ደርፊ እውን ጽቡቕ ጌርና ክንሕልዎ ክንክእል ኣለና እብል። ሓንቲ ካብተን ዝረኣኽወን እየ። ካልእ እቲ ንምድላው ዝምልከት እዩ፣ ኩሉ ግዜ ንብሎ እዩ። ተዳሊኻ ምምጻእ፣ ፐርፌክሽን ዝበሃል ማለት ሲ 90 ካብ 100 ኣብቲ ደርፊ ዕዉት ምዃን ዝኣመሰሉ ነገራት ክህሉ ይግባእ እብል። መርሃዊ ተወልደ እበሃል። ሒዘያ መፂአ ዘለኹ ደርፊ ድማ ናይ የማነ ገብረሚካኤል ከመይ ኣለኺ? ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣቢኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ በብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንቶ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንተቦይ። ኣንቲ ጽላል ኣውሊዕ ጽላል ዓባይ ዳዕሮ፣ ኣየድሃብክለይን ኣይረኸብኩን ዕድል፣ ሰላም እኳ ክብለኪ፣ ሰላም እኳ ክብለኪ፣ ንደቓይቕ ክዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? ጽቡቕ መርሃዊ፣ ጽቡቕ ኣቀራርባ፣ ንምስምዑ መሳጢ ዝኾነ ድምፂ ኣለካ። ዋላ ኣብቲ ኣካይዳ እውን ጽቡቕ ኣልያ ጌርካ ኣቕሪብካ ኢኻ። ናይ ትንፋስ ጉዳይ ኣብ ገለ ገለ ይረኣይ እዩ። እዋናዊ ክኸውን ይኽእል፣ ግን ምስትብሃል ዘድልዮ ጉዳይ ማለት እዩ። መሬት ንርእሳ ኢላ ክትብል ከለኻ ካልኣይ ግዜ ተጸቢየካ the same problem ኣለዎ። ኣይኣኽለካን ትንፋስ። ስለዚ ብግቡእ ዓሚቕ ተንፊስካ እቲ ቁጽጽር ናይ ትንፋስ ክትለማመደሉ ክትክእል ኣለካ፣ ሙሉእ ምቁጽጻር ክህልወካ። ብዝተረፈ ጽቡቕ ስራሕ። ምሉእ ስመይ ዓወት ተስፋማርያም ተወልደ ይበሃል። ሒዘያ መጺአ ዘለኹ ደርፊ ኸኣ ናይ ካሕሳይ በርሀ ኩመለይ ኣርእስታ። ማልሞ ፈልፋሊት ማይ ናይ ወጋሕታ ብራቕ ጸሓይ ሕብሪ ሰማይ ቀስተ ደበና ሓዚኣቶ ንልበይ ወኒና። ኩመለይ፣ ኩመለይ ወደባተይ፣ ኩመለይ፣ ኩመለይ መዕረፊተይ፣ መርከብ ዶ ክብላ ተንሳፈፍ ኣብ ደረት ነፍሰይ፣ መትነይ ዶ ክብላ ተዛሪ ኣብ ዑደት ደመይ፣ ቀንዴል ዶ ክብላ ፋኑስ ብርሃን ዓዳሊ፣ ቅናት ዶ ክብላ ሕላገት ፍቕሪ ህይወት፣ ተዛንያ ህይወተይ ዕረፍቲ እምበር ረኺበ ነበረ ኮይኑ ትምኒት ዝኣምና ሰብ ክጽበ ፈርያ ዳዕሮይ በሲላ ፈልፊላ ጸባ ደንበ ከመስግናየ ገና ገና ኣብ ሓደ ኣሎና። ንእሽተይ ዜማ፣ ንእሽተይ፣ ንእሽተይ ዘይትረብሕ ዜማ ናይ ዓለም ጌርካ ከተቕርባ ትኽእል ኢኻ። እንድሕር ኣብ ውሽጢ ኣቲኻ ሰሪሕካ ብልሓት ጌርካላ፣ ከመይ ገይረ እየ ሰሓቢ ዝገብራ፣ ኣበይ ዓው ዝብል ቀስ ዝብል፣ እንታይ ቅላጸታት ትገብር፣ ወዘተ ወዘተ ወዘተ፣ መዓት ነገራት ኣሎ። እዚ ክትገብር ከኣ ኣፍልጦ ክህልወካ ክኽእል ኣለዎ። እንታይ ጽባቐ፣ እንታይ ሰሓብነት ሒዘ ክቕርብ ኣለኒ። ሰልችዩኒ ነቲ ዘቕረብካዮ ክሰምዖ፣ ብኡ ጠጠው ኣቢለካ ማለት እዩ። ዝኸበርኩም ተዓዘብትና፣ ተወዳደርትና ከመይ ረኺብኩሞም? እምበኣርከስ እዚ ክንከታተሎ ዝጸናሕና ውድድር ናይ ደርፊ እዩ። ሕጂ ዝቕጽል ትልሂትን ምልከት መሳርሒ ሙዚቃን እዩ። ሕጂ እውን ደጊመ ሰናይ ምክትታል። ሰላም፣ ኣነ ደናይት ዮሴፍ ይበሃል። እዚ ሓወይ ከኣ ሳምሶም ሸዊት። ሒዝናያ ቀሪብና ዘለና ሳዕስዒት ትግርኛ ኮይኑ፣ ስመጃና ናህና ክእለት ከኣ ቁሩብ ክንሕውሰሉ ኢና ማለት እዩ። ንዓና ወዘቐደ፣ ከብድና ዘቐደ፣ ኣሆ፣ ከብድና ዘቐደ፣ ኣደለዎ ዝዓደ፣ ኣሆ፣ ዝዓደ። ንዓና ወዘቐደ፣ ከብድና ዘቐደ፣ ኣሆ፣ ከብድና ዘቐደ። ጎበዝ ወዲ ዓደይ ወዲ ዓባይ፣ ከይትህመል ብጉዕ ስርናይ። ጎበዝ ወዲ ዓባይ፣ ኣታ ዓዳ ዝበሎ ዘይእመን፣ ዘይእመን። ፀሓይ ወፀት፣ ፀሓይ ሰናይ ዘበነ፣ ፀሓይ ሰናይ ዘበነ። ለለየ፣ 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 ለለየ። ፀሓይ ብራቕ ተበላ፣ ፃዕዳ መፀ። ፀሓይ ብራቕ ተበላ፣ ድርቡሽ መፀ። ሕራይ፣ ብሓፈሽኡ ጽቡቕ እዩ እቲ ክዳንኩም፣ ኣቀራርባኹም። እቲ ጸገም ዘሎ መበቆላዊ ቅርጽን ትሕዝቶን ናይ ኩዳ ኣይቀረበን፣ ኣይነበረን። እዚ ሽመጃና ከምዚ ዓይነት ትልሂት ኣይረኣኹን። ኣብ መንጎ እቲ ውዕላን ኣብ መንጎ እቲ ንጽልን ፍልልይ ዝበሃል ኣይነበረን። ስለዚ እዚ ክትሓስብሉ ዘለኩም እዩ። ከም መንእሰያት ክተምጽእዎ ትኽእሉ ኢኹም። ናይ ምስዕሳዕ ክእለት ኣለኩም። ልምምድ ጸፊፍኩም ዝበለጸ ዝሓሸ ምኾነ ነይሩ። ብዝኾነ ነቲ ሕጂ ዘቕረብኩሞ ስራሕ ደሓን እዩ። ሳምሶም ከምዚ መሰነይታት እያ ዝመጻኻ ክትመስል። ወላ ሓንቲ ስራሕ ሲ ኣየቕረብካን። እቲ ትንቀሳቐስ ጥራሕ ነርካ ዳ እምበር ትልሂት ሲ ኣይተራእየን እቲ ናትካ። ወላ እቲ ኣቃውማ ንባዕሉ ንቕድሚት ጥራሕ ብምሉኡ። ቅርጺ ከማን ቁሩብ ወላ እቲ ቅርጺ ከማን ክትቕይሮ ኣይፈተንኩምን። ሓፈሻዊ ግን ጽቡቕ። ብሓፈሻ እቲ ተዋሂብኩም ዘሎ ርእይቶታት እዚ ዝመስል ኮይኑ፣ ውጽኢት ግን ናብ ደሓር ስለ ዝንገር የቐንየልና። ስመይ መኮነን ኣበበ ገብረየናስ ይበሃል። ካብ ጉጅለ ባህሊ ቀይሕ ባሕሪ መካናይዝ እንዳ 74 እየ መፅየ። ሕጂ ክወዳደረሉ መሳርሒ፣ ያታዊ መሳርሒ ሻምበቆ ክወዳደረሉ መፅየ ዘለኹ ከዓ ያታዊ መሳርሒ ኮይኑ ብባህላዊ ሻምበቆ ማለት እዩ። ብናይ ጉስነት ጀሚርካ፣ ናብ ዶክተር በረኸት ኬድካ፣ ናብ ኣብርሃም ኣፈወርቂ ኬድካ። ሕጂ እንታይ እዩ እቲ፣ እዚ ኩሉ ኣድልየካን እዩ። ሓንቲ ንጽርቲ እንታይ ትብል ክእለት ዓቕሚ ናትካ ዝገልጽ እንድዩ። ናትካ ክእለት ብቕዓት ናትካ ዝገልጽ ናይ ሻምበቆ በዚኣ ኢልካ ክእለትካ ተስማዕና ነይርካ። ኣነ ኣብታ ናይታ እታ ባህላዊት እቲ ናይ ጉስነት ሻምበቆ ብሓቂ ኣብ ስምዒት ኣትየ ጸኒሐ። እቲ ፍሉይነት ክስምዓኒ ጸኒሑ እዩ። ዝያዳ ክትቅጽሎ ይላቦ። ብሰኣን ስኢልካ ነገራት እንዳወተፍካ ስለ ትኸይድ ይበላሾ ማለት እዩ። እቲ ጽቡቕ ነገር ስጠፍእ ኣብ መገዲ። ስለዚ ብዚ ጥንቃቐ ክትገብር ይላበወካ። እንተዘይኮይኑ ብቲ መጀመርያ ዘቕረብካዮ ግን ጽቡቕ ሰሓቢ ርጉጽ እንታይ ትሃርም እንታይ ትገብር ትፈልጥ፣ ይረኣይ ይስማዕ እዩ። ንሱ ብጣዕሚ ጽቡቕ እዩ። እቲ ፈለማ ዝተጻወትካዮ ጸወታ ንዕኡ እንተተሰፍሕ ነይርካ ጽቡቕ ምኾነ። ምኽንያቱ ኣጀማምራኻ ኣዝዩ ምቁርን መበቆላውን ህርመት ናይ ሻምብቆ ኢኻ ኣስሚዕኻና። ሕጂ ናብኡ ኢኻ ናብ ካልኦት ምስ ነጠርካ ፋሕ ኢሉ ኩሉ እቲ መቐረት ተበሊሉ። ሕጂ ዝቕጽል ፍርዲ ንተወዳደርቲ እዩ። ኣብኡ ከለና ብምልከት ያታዊ መሳርሒ ሙዚቃ ፍርዲ ክንጅምር ኢና። ሓደ ተወዳዳራይ ተወዳዲሩ፣ መኮነን ኣበበ ናብ መድረኽ። ሓራይ እምበኣርከስ ዲያኖ ናባኹም። ኣራይ መኮነን ኣበበ፣ ያታዊ መሳርሒ ሙዚቃ ኤርትራ በዚ ሕጂ ተጀሚሩ ዘሎ ውድድራዊ መንፈስ እናተጸንዐ እናተመልከ ጽባሕ ብሲምፎንያ ደረጃ ተመሊኡ ንዓናን ንህዝቢ ዓለምን ክነስምዓሉ ንኽእል ደረጃ ክንበጽሕ ናይ ኩላህና ራእይ ክኸውን ኣለዋ። ንስኻ ኸኣ ሓደ ካብዚኦም ክትኸውን ሰብ ምሉእ ተስፋ ኢና። እዚ ዘለውኻ ብልጫታት፣ ዘለውኻ ሕጽረታት ዓንተወይ ገሊጽናዮ ነርና። እዚ ሕጂ ዝንህቦ ውሳነ ኸኣ ናተይ ዘይኮነ፣ ሰለስቴና ደያኑ ተማይጥና ዝበጻሕናዮ ውሳነ ምዃኑ ክንሕብረካ ንፈቱ። ሕጂ ናብቲ ውሳነ ክንኣቱ ንቕድሚት መቕርብ በል። እንታይ ደኣ ዝፈራሕኻ ትመስል? ኣይፈራሕኻን ኣለኻ? ግድን እዩ፣ መድረኽ ስለ ዝኾነሲ። ትፈርሕ? ቁሩብ ስክፍ ይብለካ እዩ። እንታይ ደኣ ኣብ ቅድሚ ደያኑ ደው ኢልካሲ ቀሊል ነገር ኣይኮነን። ድፋዕ እኳ እዩ እዚ። በል ሕራይ እሞ ክንነግረካ ዶ እታ ዝኾነት? እንታይ ግዜ ምንዋሕ ጽቡቕ ኣይኮነን። ግዜ ከይመጠጥና ናብ ሳልሳይ መድረኽ ሓሊፍካ ኣለኻ። ሓራይ፣ እዞም ዝጽዋዓኩም ተወዳደርቲ ናብ መድረኽ ክትመጹኒ ኢኹም። ሳሙኤል ተኸስተ፣ ሳሙኤል ተኸስተ፣ ናሆም ገብረ ማርያም፣ ብዕሎም ኣማረ፣ ሰላም ኣብርሃም፣ ፊሊሞን መለስ፣ ሮቤል ደበሳይ፣ ሜሮን ክፍላይ፣ መርሃዊ ተወልደ፣ ከምኡ እውን ዓወት ተስፋ ማርያም። ዝኸበርኩም ተወዳደርቲ፣ ኩሉ ግዜ ሰባት ኣብ ገዛእ ነብሶምን ምስ ካልኦትን ውድድር ናይ ህይወት እንተዘይገብሩ ነይሮም እሞ ንኣሽቱ ምብልላጻት ከኣ እንተዘይፍጠር ነይሩ፣ ኩሉ ግዜ ኣብ ሓደ ጋድም መስርዕ ጥራሕ ኮይንና ምኸድና ነይርና ማለት እዩ። ስለዚ ውድድርን ደቂ ሰባትን ንኣሽቱ ምብልላጻትን ኣብ ህይወትና ካብ ሃለወ፣ ነቲ ዘሎ ፍልልያት ብጸጋ ተቐቢልካ፣ ነቲ ዘሎ ድኽመታት ኣሪምካ ኸኣ ናብ ቀጻሊ ምኻድ ጥራሕ እቲ ሓንቲ ምርጫ ዘላቶም። ስለዚ ውድድር ኣብ ህይወትና ኩሉ ግዜ ኣሎ ንምባል እዩ። ካብዚ ተበጊስና ኣብዚ ናይ ሎም መዓልቲ ውድድር ምስ እንመጽእ፣ ሰለስቲኦም ዳያኑ ኣብ ሓደ ስምምዕ ዝበጽሕሉ ውሳነ ተመሓላሊፉ ኣሎ። እዞም ኣስማትኩም ጽዋዓኩም ሰባት ንቕድሚት ትመጹለይ ማለት እዩ። ሳሙኤል ተኸስተ፣ ናሆም ገብረ ማርያም፣ ብዕሎም ኣማረ፣ ሰላም ኣብርሃም፣ ፊልሞን መልኣከ። ኣብዚ ናይ ሎም መዓልቲ ዘካየድኩሞ ውድድር ንኹሉ እቲ ዝቐረበ ተኸታቲልናዮ፣ እቲ ጉድለታት እውን ተነጊሩ ኣሎ። በዚ መሰረት ኩልኻትኩም ናብ ዝቕጽል ሳልሳይ መድረኽ ኣይሰገርኩምን። የቐንየለይ። ሜሮን ክፍላይ፣ ሮቤል ደበሳይ። በቲ ሎም መዓልቲ ዘቕረብኩሞ ናብ ሳልሳይ መድረኽ ኣይሓለፍኩምን። መርሃዊ ተወልደ። በቲ ዘቕረብካዮ ደርፊ ናብ ሳልሳይ መድረኽ ሰጊርካ ኣለኻ። ዓወት ተስፋማርያም ናብ ሳልሳይ መድረኽ ኣይሰገርካን። ባርከ ዝኸበርኩም ተዓዘብትና፣ ከም ክትከታተልዎ ዝጸናሕኩም እዩ ነይሩ ውድድር ፍርዲ ናይ ደርፊ። ሕጂ ዝቕጽል ናይ ትልሂት እዩ። እዞም ዝጽዋዓኩም ተወዳደርቲ ናብ መድረኽ ክትመጹ ኢኹም። ሳምሶም ሸዊት ምስ ደናይት ዮሴፍ ብትግርኛ ዝተወዳደሩ ካብ ACCE። ኣዳም ምስ ኣማኑኤል ሂፕ ሆፕ ዝተወዳደሩ ካብ ኮሌጅ ጥዕና፣ ከምኡ እውን ፍናን ሰሎሙን ካብ ኮሌጅ ጥዕና። ሕጂ ካባኹም ዝሓልፉ ኣለዉ ደይኮነስ ዝጸንሑ ኣለዉ፣ ዝተርፉኻ ኣለዉ። ሕጂ ብዙሕ ኣብቲ ዝርዝር ከይኣተኹ ናብቲ ውሳነ ንኽኣቱ። ሓፈሻዊ ግን እዞም ተሪፍኩም ዘለኹም ተሪፍኩም እሞ መሰረቱ ካብቲ ሞያ ተኣሊኹም ማለት ኣይኮነን። እዞም ሓሊፍኩም ዘለኹም ከኣ ኣብቲ ትርዝነ በጺሕና ኢልኩም ከኣ ኣመናኻ ክትሕጎሱ የብልኩምን። ኣብ ሕጂ ተሪፍኩም ዘለኹም ዘሎ ስራሕ በዝሕ፣ እዞም ሓሊፍኩም ዘለኹም እውን ዝበዝሕ ስራሕ ቅድሚት ጽበየኩም ኣለኹ ማለት እዩ። ሓፈሻዊ በቲ ዘቕረብኩሞ ካልኣይ ግዜ እንዳመስገንኩ ናብቲ ዝተዋህበኒ ውሳነ ክኣቱ። ሳምሶምን ደናይትን ናብዚ ቅረቡ። ኣዳም ምስ ኣማኑኤል ከኣ ንቕድሚት ምጹ። ናብዚ ምጹ። ሳምሶም ደናይትን ንኣሽቱ ኢኹም። እንተሓሊፍኩም ብዙሕ ስራሕ እዩ ጽበየኩም ዘሎ። እንተተሪፍኩም እውን ግዜ ኣለኩም። ነዞም ሓሊፎም ዘሎ ጎይኩም ተርክቦ ምዃኑ ኸኣ እምነተይ እዩ። ኣብዚ ናይ ሕጂ ኣብ ሳልሳይ መድረኽ ኣይሓለፍኩምን። ኣዳምን ኣማኑኤልን ናይ ብሓቂ ካብ ቀዳማይ መድረኽ ክሳብ እዚኣ ጽቡቕ ስራሕ ኣቕሪብኩም ጸኒሕኩም። ሓፈሻዊ ስለ ዝሓለፍኩም ኣማና ክትሕጎሱ የብልኩምን። ስለ ዝተረፍኩም ከኣ መራኻ ክትኾርዩ ወይ ከኣ ክትሓርቁ የብልኩምን። ንኣሽቱ ስለ ዘለኹም፣ ዓቕምኻ ስለ ዘለኩም፣ ተተሪፍኩም ትቕጽሉ ትኽእሉ ኢኹም። ተሓሊፍኩም ከኣ ዝያዳ ስራሕካ ጽበየኩም ዘሎ ከኣ ኣሚንኩም ኣብዚ ናይ ሕጂ ሳልሳይ መድረኽ ኣይሓለፍኩምን፣ ተሪፍኩም ኣሎ። ፍናን፣ እቲ ዘቕረብክዮ ስራሕ ሓፈሻዊ በቲ ተዋሂቡኩ ዝነበረ ርእይቶ ድኹም ጎኑን ሓያል ጎኑን ኩሉ ተነጊርኪ ኣሎ። ንሕጂ ግን ሓሊፍኪ ኣይብለኪን እየ፣ ተሪፍኪ ኸኣ ኣይብለኪን እየ። ሓደ ክልተ ምስዞም ኮሚቴ ዘይወዳእናዮ ወይ ከዓ ተሪፉና ዘሎ ክሳይ ስለ ዘለና፣ እቲ ውፅኢት ኣብ ናይ ፅባሕ ክንነግረኪ ኢና። የቐንየልና። ኣሻቒልኩማ ሕጂ ከምኡ ግበር። ደሓን ኣጆኺ ፍናን፣ እስከ ከመይ ይስምዓኪ ኣሎ ንዓኺ ከ? ፍርቂ ፍርቂ። ፍርቂ ፍርቂ ገዲፎምኺ ግድን። ደሓን እስከ ንስኺ ከ በቲ ዘቕረብክዮ ትሕዝቶ ዕግብቲ እየ ዶ ትብሊ? ዋ፣ ኣነስ ዓቕመይ ገይረ እየ ድብል። ማለተይስ፣ እቲ ዓቕመይ ምስቲ ብዙሕ ክስታይካ ስለ ዘይብለይ ዓቕመይ ገይረ ብሓጺሩ። ደሓን ኣጆኺ ፍናን ሓፍተይ፣ ትሓልፊ ኢኺ ንመን ኢልዎ፣ የቐንየልና። ከመይ ሓዲርኪ? ሕራይ ፍናን ካብቶም ትማሊ ተወዳደሩ፣ ካብቶም ሳዕሳዕቲ ውፅኢት ከይነገርናኺ ከይድኪ ነርኪ። ኩሉ ግዜ ኣብ ውድድር ምስቲ ተወዳደርትኻ እቲ ዘቕረብካዮ ስራሕ ደያኑ ሪኦም ኣብ መወዳእታ ውሳኔ እዩ ዝወስደሉ። እቲ ናትኪ ግን ብዙሕ ተኻቲዕና ርኢና ናይ ሓደ ክልተ ክንዘራረበሉ እንደሊ ነጥብታት ስለ ዝነበረ ብዛዕባኡ ክንዘራረብ ዳርጋ ኣውጊሕናያ። ሕጂ ብቐጥታ ድቃስ ከይጸገብና ኢና ናብዚ ናባኺ መጺና ዘለና ማለት እዩ። ሕጂ ብዙሕ ስራሕ እዩ ዝጽበየኪ ዘሎ። ተሪፍኪ እቲ ሞያታ ዝብጻሕ ዳርጋ ናብቲ ፍርቂ በጺሕኪ ኣለኺ። ባዕልኺ ትውስኽሉ እናለበወኪ እንተሓሊፍኪ ኸኣ ብዝያዳ ከቢድ ስራሕ ቅድሜኺ ይጽበየኪ ከም ዘሎ ኸኣ በዚ ኣጋጣሚ ኸኣ ንሕብረኪ። ናብቲ ናይ ሓባር ዝወሰድና ውሳነ ክንኣቱ ንሳልሳይ መድረኽ ሓሊፍኪ ኣለኺ። ፍናን እንቋዕ ሓጎሰኪ። ሓጎስ ኩልና። እዞም ደያኑና ነዞም ተወዳደርቲ ፍርቂ ፍርቂ እናገበሩ ፍርቂ ለይቲ የሕድሮሞም ከይደቀሱ። ጽቡቕ ኣይኮነን ግን ደሓን። ብዝኾነ እንቋዕ ሓጎሰኪ። ሓጎስ ንኹልና። እስከ ሕጂ ደሓን ከይትሓሚ ትኽበሊ። ሕጂ ንሳልሳይ መድረኽ ከመይ ክኸውን ምድላዋትኪ? ንሳልሳይ መድረኽ ደኣ ካብቲ ቀዳማይን ካልኣይን ዝተባህልክዎ ጌጋታት ማለት እዩ፣ ንዕኡ ኣሪመ ፍልይ ዝበለ ነገር ክቐርብ። የቐንየልና። ኣብ ሳልሳይ መድረኽ የራኽበና ፍናን። እንቋዕ ሓጎሰኪ። የቐንየልና። ዝኸበርኩም ተዓዘብቲ፣ ናይ ሎሚ ዝነበረ ውዕሎና ኣብዚ ዛዚምና ኣለና። ዝመጽእ ዘሎ ሰሙን ምስ ካልኦት ተወዳደርቲ ክኸውን ምርኻብና። ክሳብ ሽዑ ደሓን ቀንዩ።